ንዓኻትኩም ለይኮነ ንመን ሎማዓንቲ እውን ናይ መስተዋትን ናይ ማዕጾ በሪ ካንሸሎን ምስ ሲሚንቶን ቴንዲኖን ሓዊሳ ዘሎ ዋጋ ሒዘ መፂአ እኒአኹ፣ ተኸታተሉኒ። ኣብዚ ግን ከም ሓበሬታ ክነግረኩም ዝደሊ፣ እዚ ዋጋ እዚ መዓልታዊ ስለ ዝኾነ ካብ መዓልቲ ናብ መዓልቲ፣ ካብ ሰዓት ናብ ሰዓት ክፈላለ ስለ ዝኽእል፣ ካብ ሶኒ ክሳብ ዓርቢ ልፖስቶ ኩሉ ከይሓለፈኩም ሙሉእ ተኸታተልዎ። ብተወሳኺ እውን እዚ ዋጋታት ንምቕራብ ብዙሕ ላዕልን ታሕትን ድኻምን ስለ ዘለዎ ሰብስክራይብ ናገርኩም ድጋፍኩም ኣርእዩኒ። ስለዚ እውን ምንም ዓይነት ጥያቄ ተሃሊኩም ስልከይ ኣብ ኮሜንት እኒአኩም፣ ደዊልኩም ክተናግሩኒ ትኽእሉ ኢኹም። ክቐርበልኩም ትደልይዎ ነገር ተሃልዩ እውን ኣብ ኮሜንት ጸሓፉለይ፣ ብለይ ምንም ክቐርበልኩም እየ ማለት እዩ። ስለዚ ብመጀመርያ እንሪኦ ዋጋ ቴንዲኖ እዩ። ዝተፈላለዩ ዓይነት ቴንዲኖ ኣለዉ። ካብኣቶም ውሽጢ እውን በዓል 8፣ በዓል 10፣ በዓል 12፣ በዓል 14፣ በዓል 16 ዝበሃሉ እዚኦም ኩሉ ግዜ ዝመፁ ናይ ቴንዲኖ ዓይነታት እዮም ማለት እዩ። ስለዚ በዓል 8 ክንደይ እኒኦ ተልና 720 ይሽወጥ ኣሎ ናይ ሕዳር 24 ወርሒ 3 2017 ዓመተ ምህረት ማለት እዩ። በዓል 8 720፣ በዓል 10 ድማ 1200፣ በዓል 12 1550፣ በዓል 14 2150፣ በዓል 16 ድማ 2700 ይሽወጥ ኣሎ። እዚ ናብ ውሽጢ ዓዲ ኮይኑ ንሕዳር 24 ዘሎ ዋጋ እዩ ማለት እዩ። ዝለዓለ ዘሎ ኣብዚ ኸ ሰዓት ዋግኡ 2700 እንትኾን ዝተሓተ ድማ 720 እዩ። ስለዚ እዚ ቴንዲኖ ናብ ውሽጢ ዓዲ እዩ። ቀፂልና ድማ እንሪኦ ናይ ሲሚንቶ ዋጋ እዩ። ሲሚንቶ ንዕለት 24 ወርሒ 3 2017 ዓመተ ምህረት ዘሎ ዋግኡ 1450 ንሎማዓንቲ ውዒሉ ዘሎ ዋጋ እዩ። ከም ተለመደ ንዓይ ክትረኽቡ ትደልዩ ስልከይ ኣብ ናይ ኮሜንት መጀመርያ ክትረኽብዎ ትኽእሉ ኢኹም። ምንም ዓይነት ጥያቄ ተሃሊኩም ደዊልኩም ክትጥይቁኒ ትኽእሉ ኢኹም፣ ወይ ብውሽጢ መስመር ብኢሞ፣ ዋትሳፕ፣ ቴሌግራም ክተናግሩኒ ትኽእሉ ኢኹም። ስለዚ ንሎማዓንቲ ለዘጋጀኽዎ ናይ መስታወትን ናይ ካንሸሎ በሪ ማዕጾን ዘሎ ዋጋታት ንርአ። ብቕድሚያ ግና ናይ መስታወት ዋጋ ንርአ፣ ድሕሪኡ ናይ ማዕጾ በሪ ካንሸሎ ክንርኢ ኢና። ስለዚ ቀፂልና ንሪኦ ናይ መስታወት ዋጋ እዩ። ክልተ ዓይነት መስታወት ኣለዉ። እቲ ሓርፋፍ ንሽንቲ ቤት ንጥቀመሉ ወይ ድማ ንሽፉን ነገር ክንጥቀመሉ ተደሊና እቲ ሓርፋፍ ንጥቀሞ መስታወትና፣ እቲ ኖርማል መስታወት ኣብ ቀትሪ ሰዓት ካብ ውሽጢ ኮይና ንደገ ክንርእየሉ ንኽእል፣ ኣብ ጸልማት ክኾን እንተሎ ድማ ብደገ ኮይኑ ሰብ ንውሽጢ ክሪኦ ዝኽእል ዓይነት መስታወት እዩ ማለት እዩ። ስለዚ ብዝተፈላለዩ ዓይነታት ከለራት ኣለዉ፣ ኣማራጭ ማለት እዩ ብልደለኹሞ። ሎማዓንቲ ግና ብሰማያዊ፣ ብቡኒ ከለርና ብጻዕዳን ሰማያዊ ዝተሓውሰ መስታወት ኢና ክንርኢ። ስለዚ እዛ ትርእይዋ ዘለኹም ሰማያዊት መስታወት ኣብቲ ቪድዮ ትርእይዋ ዘለኹም ከም ንፍለጥ መስታወት ብካሬ ዝሽወጥ፣ ከም ካልኦት ከም ሰራሚክ ካልኦት ነገራት ብካሬ ዝሽወጥ መስታወት። ስለዚ ናይዛ ሰማያዊት መስታወት እዚኣ ዋጋኣ ንካሬ 2600 እያ ትሽወጥ ማለት እዩ። ባዕሎም ከይዶም ንክገጥሙልኩም ጠቕላላ እስካዕ ትራንስፖርት ለሎ እስካዕ 2600 ትጥየቑ ኣብዚ ሰዓት ለሎ ዋጋ ማለት እዩ። ስለዚ ከም ንበልኩኹም ቲክነሶም ብጣዕሚ ቆንጆ ልባል ቲክነስ እኒኦም ወይ ድማ ርጉዶም ርጉድ ዝበለ መስታወት እዩ። ምንም ክስበር ዘይኽእል ዓይነት ማለት ብቐሊሉ ክስበር ዘይኽእል ነገር እዩ። እዚ ንካሬ ንኣብነት ኸዚ እዛ ቡኒ እዚኣ ንሪኣ ዘለና ክንደይ እያ ዋጋኣ ተልና ንካሬ 2600 እያ ትሽወጥ ዘላ ኣብዚ ኸ ሰዓት ማለት እዩ። እዛ ህስስ ዝበለት ድማ እዚኣ ጻዕዳ ትሪእዋ ዘለኹም ካብዛ ቡኒ እና ካብዛ ሰማያዊ ትቕንስ ዘበለት ዋጋ 2400 ትሽወጥ ማለት እዩ። ስለዚ ካሊእ ድማ እንሪኦ ናይ ውሽጢ ሽንቲ ቤት ክንጥቀም ተለና ወይ ድማ ናይ ደገ ሽንቲ ቤት ክንጥቀም ተለና እንጥቀሞ ዓይነት መስታወት ኢና ክንርኢ። እዚ ሕርፍፍ ለለ ማለት እዩ። ማለት ሽንቲ ቤት ክኾን ተሎ ሓደ ሓደ ግዜ መስተዋት ግልፂ ክኾን የብሉ፣ ፕራይቬሲ ስለዝኾነ ንባዕልና ክንጥቀሙ ስለዝኾነ ንግበር መብዛሕትኡ ግዜ እዚ ሕርፍፍ ለለ ኢና ክንጥቀም ዘለና ማለት እዩ። ማለት ኖርማል መስተዋት ከም ናይ ሳሎን ማዕጾ መስተዋት ዘሎ ክንጥቀም የብልናይ፣ እዚ ሕርፍፍ ለለ ኢና ንጥቀም ማለት እዩ። ስለዚ ሰለስተ ዓይነት መማረፂ የርኢ ነይረ ሎማዓንቲ። ናዮም እውን በቢ ከም ትሪእዎ ኣለኹም ኣብዚ ቪድዮ፣ ኸዚ ንኣብነት ብዛ ቪድዮ እዚኣ ንሪኣ ተለና እዛ ሕርፍፍ ለለ እዚኣ ዋጋ 1900 ትሽወጥ ኣላ ኣብዚ ኸ ሰዓት ማለት እዩ። እዛ ብፍየሪ ዓይነት ድማ እዚኣ ቅርፂ ለለዋ ነገር እዚኣ 2000 ትሽወጥ። ዋጎም ናይ 100 ቅርሺ ኣፈላላይ እኒኦ ካብዛ ሓንቲ ለረእኹም። እዚኣ 2000 ትሽወጥ፣ እዛ ፍየሪ ዓይነት ቅርፂ ዘለዋ ማለት እዩ። ማለት ንካሬ ዝሽወጥ ከም ንፍለጥ ከም ዝበልኩኹም ንሰራሚክ ክኾን ተሎ ንማንም ዋላ ቦሎፎን ክኾን ተሎ፣ ከም መስታወት እውን ብተመሳሳሊ ንካሬ ተባሂሉ ዝሽወጥ። ስለዚ ካሬ ማለት ሓንቲ ሓፍተይ ጠይቃት ነይራ ብውሽጢ፣ መብዛሕትኹም ኣይትፈልጥዎ ኢለ እኮ ይሓስብ፣ ግን ኣጋጣሚ ዘይተረደእኩም ነገር ተሃልዩ ካሬ ማለት ናይ ዝኾነ ነገር ኸዚ ካሬ ተተባሂሉ ንጎንን ንቁመትን 1 ብ1 ሜትሮ ዝኾነ ማለት እዩ። ኸዚ ንጎኒ 1 ሜትሮ ተኾይኑ ንቁመትላ 1 ሜትሮ ዝኾነ ካሬ ተባሂሉ ይፅዋዕ ማለት እዩ። በቃ ብጎንና ንቁመት ዝኾነ ንጎኒ ንሃምዚ ንጎኒ እና ንቁመት ዝኾነ እዚ 1 ካሬ ተባሂሉ ይፅዋዕ ማለት እዩ። ስለዚ ናይዚ መስታወት እውን ብኡ ልክዕ ንሓስብኩም ትኸዱ እኒአኩም ማለት እዩ። ስለዚ ከምዚኦም ዝበሉ ዓይነታት ናይ ውሽጢ መስታወት እውን ኣለዉ። እዚኦም እውን 2100 ይሽወጡ ማለት ተመሳሳሊ ካብ 1900 ጀሚሩ እስካብ 2100 ዘሎ ምርካብ ትኽእልዎም ኢኹም። ዝተፈላለዩ ዓይነት ዲዛይናት እኒኦ። እዚ ከም በረዳ ዓይነት ዝበሃል ቅርፂ ዘለዎ እዩ። ናይ በረዳ ዓይነት ነገር ዝበሃል መፀውዒ ሽሙ። ስለዚ ከምኡ ዝመስል ብጣዕሚ ብዙሓት ዓይነታት ኣለዉ። ስለዚ መሪፅኹም ደስ ዝበለኩም ናይ ምንም ለፈላለየ የብሉ ዋግኦም ናይ 100 ቅርሺ ዋጋ እዩ ዘለዎም። ስለዚ መሪፅኹም ብደስ ዝበለኩም ክተስርሑ ትኽእሉ ኢኹም። ከም ነገርኩኹም በዓል ሓሙሽተ እዩ ቲክነሶም። ምንም ለጠራጥር ነገር የብሉ ከይስበር ኢልኩም ወይ ረቂቕ እዩ ኮይኑ ምናምን ከይትብሉ ማለት ሓሪፍ በሃል ቲክነስ ዘለዎም መስተዋታት እዮም ማለት እዩ። ኣብዚኣ ግና ከም ዓብዪ መተሓሳሰቢ ክሓልፈልኩም ደሊ ነገር ክትገዝኡ ከለኹም መስታወት ማለት እዩ በዓል ኣርባዕተ ዝበሃል ብፍፁም ክትገዝእዎ ዘይብልኩም መስታወት እዩ። ምክንያቱ ምንም ነገር ክነክኦ ተሎ ብሓደ ግዜ ክስበር ስለ ዝኽእል እዚ በዓል ኣርባዕተ ዝበሃል ፍፁም ክትገዝእዎ ዘይብልኩም መስታወት እዩ። ክትገዝኡ ከለኹም በዓል ሓሙሽተ ተባሂሉ ንባዕሉ ርጉድ ዝበለ እኒኦ ንመኖርያ ተባሂሉ ዝመፅእ እኒኦ እሱ ኢኹም ክትገዝእዎ ዘለኩም ማለት እዩ። እዚ በዓል ሙያ እውን ክተማኽሩ እኒአኩም ቅድሚያ ባዕልኹም ክተስርሑ ዘለኹም ሰባት ወይ ድማ ንባዕልኹም ክትፈልጥዎ እኒአኩም ኢለ ክነግረኩም ስለ ዝደለኹ እያ። ግና በዓል ሓሙሽተ ተባሂሉ ዝመፅእ ኩሉ ግዜ ንመኖርያ ተባሂሉ ማለት እዩ። ስለዚ እሱ ግዝኡ። እዚ በዓል ኣርባዕተ ግና ፍፁም ክትጥቀምዎ ዘይብልኩም መስታወት እዩ። በዓል ሸውዓተ ዝበሃል እኒኦ እንድዩ ግና እሱ ንዓበይቲ ፎቃት ብጣዕሚ ዓበይቲ ዝኾነ ህንፃታት ተባሂሉ ዝመፅእ መስታወት እዩ። ግና እኹል ዝኾነ መስታወት በዓል ሓሙሽተ ዝበሃል መስታወት እዩ። ስለዚ ካሊእ እውን ሪኤ ዝነበርኩ ናይ መልክዕ መርኣይ መስታወት እዩ። እሶም እውን ዋግኦም እስካብ 2500 ይስርሑ ንካሬ ማለት እዩ። ምስ መግጠሚ ሙሉ ንሙሉ ክስራሕ ኣለኹም እስካብ 2500 ንካሬ ይሽወጥ ኣሎ ኣብዚ ኸዚ ሰዓት። እዚ ናብቲ ዋና ጉዳይ ንሕለፍ እሞ ማለት እዚ ንካሬ እንዲ ነጊረኩም ዘለኹ ግና ጠይቀ ዝነበርኩ ማለት ገዛ ንሙሉእ ንምስራሕ ሳሎን፣ ኪችን፣ በቃ ናይ ሽንቲ ቤት ብምሉእ እዚ ብሓደ ግዜ ንምስራሕ እስካብ ክንደይ ዝኣክል ቅርሺ የድልየና። እዚ ማለት ተለኪዑ እንዲ ዝስራሕ ሓደ ገዛ ክንደይ ብክንደይ ምዃኑ እዚ ናይ ሳሎን በሩ ኩሉ ነገር ተለኪዑ ዝመፅእ ግና ብግምት እዩ ነጊርኒ ማለት ጠይቀ ነበርኩ። ከዚ እስካብ ክንደይ ዝኣክል ቅርሺ ክሕዙ እኒአዎም ዝብል ጥያቄ ጠይቀ ነይረ። እሱ እውን ዝበለኒ እስካብ 36,000 ኣብዚ ኸዚ ሰዓት የድልየኩም ማለት እዩ። ማለት ኪችን፣ ሳሎን፣ ናይ ሽንቲ ቤትን ካልኦትን ዘሎ ነገራት ሓዋዊሱ እስካብ 36,000 ኣብ ዘሎ ዋጋ ምስ መግጠሚኡ ክስርሓልኩም ይኽእል ማለት እዩ። ስለዚ ኣብኡ ዘሎ ዋጋ ባዕልኹም ክተብሉ ትኽእሉ ኢኹም። ግና እቲ ዋና ነገር ግን ተለኪዑ ስለ ዝስራሕ ብኡ መሰረትኩም ትኸዱ ኣለኩም በቲ ዘቕረብክዎ ናይ ካሬ መሰረት ዋጋ ማለት እዩ። እቲ በዓል ሙያ ንገርዎ እሞ እሱ በዓል ካልኩሌት ገይሩ ክነግረኩም እዩ። ምስቲ ናይ ገዛኹም ዓቐን ዘሎ ምስኡ ተደማሚሩ ክንደይ ምኾነ ባዕልኹም ፀብፃብ ክትፈልጥዎ ትኽእሉ ኢኹም ማለት እዩ። ስለዚ ከለር ከም ደለኹም ናይቶም መስታወታት ብሰማያዊ፣ ብቡኒ፣ ብህስስ ዝበለት ዝተፈላለዩ ነገራት ርኢና ኢና። ሎማዓንቲ ንሽንቲ ቤት ዝኸውን እውን ብሕርፍፍ ለለ መስታወታት ርኢና ኢና ማለት እዩ። ስለዚ ቀፂልና ኸዚ ናበይ ንሓልፍ? ናብ ማዕፆ ወይ ድማ ናይ ካንሸሎ ማዕፆታት ዘሎ ዋጋ ክንደይ ከም ዝኾነ ኣብ ከተማ መቐለ ንሕዳር 24 ወርሒ 3 2017 ዓመተ ምህረት ዘሎ ዋጋ ብዝርዝር ንሕለፍ። ስለዚ ንሕዳር 24 ወርሒ 3 2017 ዓመተ ምህረት ናይ ማዕፆ በሪ ካንሸሎ ክንደይ እኒኦ? ልዕሊ 40 ዝኾኑ ዲዛይናት ማዕፆታት ሒዘልኩም መፂእ እኒኦኹ። ኣብቲ ስራሕ ቦታ ኣጋጣሚ ክረክብ ይኽኣልኹ ቪድዮ እምበር ከርእየኩም ነይረ እየ። ግና እቲ ዝሰርሕ ሰብ መማረፂ ዲዛይን ኢሉ ልዕሊ 40 ዝኾኑ ፎቶታት ሂብኒ እኒኦ። ካብኣቶም መሪፅኹም ደስ ዝበለትኩም ክተስርሑ ትኽእሉ ኢኹም። ዋግኦም ኣብዚ ኸዚ ሰዓት ክትሕዝዎ ዘለኩም ቅርሺ ካብ 65,000 ጀሚሩ ክሳብ 75,000 ኣብ ዘሎ ዋጋ መስርሒ ዋግኡ እዩ ማለት እዩ። ልዕሊ 120,000 ዝሽወጡ ማዕፆታት እኒአው እዮም። ግና ንዓቕምኹም ዝኾን ኢለ ብምሕሳብ እየ ካብ 65,000 ጀሚሩ ክሳብ 75,000 ኣብ ዘሎ ዋጋ ግድን ኣብዚ ኸዚ ሰዓት ክትቕርብዎ ዘለኩም ዋጋ እዩ። ብኡ መሰረት ገይርኩም ደስ ዝበለኩም ዲዛይን መሪፅኹም ብውሽጢ መስመር ለኣኹለይ፣ ስክሪንሻት ገይርኩም ለኣኹለይ፣ ምስቶም በዓል ሞያ ከራኽበኩም ይኽእል እየ። ስለዚ ዋግኦም ማእኸላይ ዝበሃል ዋጋ እዩ። ካብኦም ዝተሕቱ እኒኦም እንዲዮም፣ ግና ብጥራት ገይሮም ብላሚራ ዝበሃል ቆንጆ ዝበሃል ጌርና ክንሰርሐልኩም ኢና ኢሎምኒ። ማለት መማረፂ ዋጋታት ርኢ ነይረ፣ ግን በቃ ዋግኡ ማእኸላይ ዝበሃል ዋጋ ካብ 65,000 ጀሚሩ እስካብ 75,000 ኣብ ዘሎ ዋጋ እዩ ኣብዚ ኸዚ ሰዓት ዘሎ ማለት እዩ። ስለዚ ብኡ መሰረት ጌርኩም ዲዛይናት መሪፅኩም ክተስርሑ ትኽእሉ ኢኹም። ናይ ውሽጢ ማዕፆ ከቕርበልኩም እየ፣ ናይ ኪችን ናይ ሳሎን ማዕፆታት ዝርዝር ነገራት እውን ከቕርበልኩም እየ። ንወይኑ ስለ ዝሓሰብኩ እየ ፕሮግራም ከዘጋጅየልኩም፣ ማለት ናይ ደገ ማዕፆ ንረአ ሎማዓንቲ ናጋ እውን ወይ ኣብ ሰሙን እዚ ከቕርበልኩም እየ። ብጣውላ ዝተሰርሑ እኒኦ፣ ቆንጆ ቆንጆ ዝኾኑ ማዕፆታት እኒኦ፣ ናዮም ዋጋ እውን ሒዘልኩም ክመፅእ እየ ማለት እዩ። ስለዚ ንሎማዓንቲ ዝነበረኒ ፕሮግራም እዚ ይመስል። ላይክ፣ ሼር፣ ሰብስክራይብ እናገበርኩም ፍቕርኹም ኣርእዩኒ። ኣብ ቀፃሊ እውን ዝተፈላለዩ ሓሪፍ ዝኾነ ፕሮግራማት ሒዘልኩም ክመፅእ እየ። እዚ ግና ናይዚ ዋጋታት ክፅሕፈልኹም እየ ኣብቲ ፎቶ። ብኡ መሰረት ገይርኩም ደስ ዝበለኩም መሪፅኹም ንገሩኒ ብውሽጢ መስመር፣ ስልከይ ኣብ ኮሜንት እኒአኩም።